ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ብኻሊእ ዜናና ድማ ጀርመን ንኲናት ክትዳሎ ወሲና ከም ዘላ ተገሊጹ። ወታደራዊ ሓይሊ ጀርመን ቡንደስወር ኣብ ዝቐረባ እዋን ኣብ ባይቶ ወጻእታት ምክልኻል ካብ ጽኑዕ ሕግታት ዕዳ ነጻ ንምግባር ድሕሪ ምድማጹ ሰፊሕ ወሰኽ ወፍሪ ክገብር ጀሚሩ። እዚ ወታደራዊ ልምምዳት ኮነ ወሰኽ ወታደራዊ ወጻእታት ምስቲ ኲናት ዩክሬን ዝተኣሳሰር እዩ። ላዕለዋይ ጀነራል እታ ሃገር ሩስያ ኣብ ልዕሊ ዩክሬን ትፍጽሞ ዘላ መጥቃዕቲ ደው ከም ዘይብል ስለ ዝኣምን እቲ ወሰኽ ገንዘብ ብህጹጽ ከም ዝደሊ ንቢቢሲ ገሊጹ። እቲ ጀነራል ወሲኹ ኣብ ዝሃቦ መግለጺ ብሩስያ ሰጊእና ኢና ዘለና፣ ነዚ ንምዕጋት ድማ ኩሉ ክንገብር ኣለና ክብል ገሊጹ። ወታደራዊ ልፍንቲ ሰሜን ኣትላንቲክ ኔቶ ኣብ ውሽጢ 4 ዓመት ክመጽእ ንዝኽእል መጥቃዕቲ ክዳሎ ከም ዘለዎ ድማ የጠንቅቕ። ንሱ ብግልጺ ክንደይ ግዜ ከም ዘድልየና ዘይኮነስ ፑቲን ክንደይ ግዜ ከም ዝህበና እዩ እቲ ዘግድስ ክብል ብቕልጡፍ ክንዳሎ ድማ ኣለና ክብል ይገልጽ። ሩስያ ኣብ ልዕሊ ዩክሬን ዝፈጸመቶ ምሉእ ወረራ ዘተሓሳስባ ጀርመን ብዕምቆት ቀይርዎ ኣሎ። እዚ ሕጂ ዘሎ ወለዶ ንዓሰርተታት ዓመታት ወታደራዊ ሓይሊ ብምንጻግ ዝዓበየ ኮይኑ ጀርመን ኣብ ኣውሮፓ ከም ወራሪት ትረኣየሉ ሕሉፍ ታሪኽ ኣጸቢቑ ይግንዘብ እዩ ክብል ድማ ገሊጹ። ክልተ ኲናታት ዓለም ጀሚርና፣ ካልኣይ ውግእ ዓለም ካብ ዝውዳእ 80 ዓመት እኳ ተገበረ፣ ጀርመናውያን ካብ ግጭት ክወጹ ኣለዎም ዝብል ሓሳብ ክሳብ ሕጂ ኣብ ብዙሓት ሰራውር ደም ኣትዩ እዩ ይብል። ብኻሊእ ዜናና ድማ ኣብ ወሽመጥ ጋዛ ሸሞንተ ፍልስጤማውያን ሓኻይም ብሓይልታት እስራኤል ምቕታሎም ዓለም ለኻዊ ማሕበር ቀይሕ መስቀል ኮኒኑ። ቅድሚ ሓደ ሰሙን ሰለስተ ኣምቡላንሳት፣ ሓንቲ መጥፊእቲ ሓውን ናይቲ ውድብ ተሽከርካሪት ግዳያት መጥቃዕቲ ሰራዊት እስራኤል ከም ዝኾና ሕቡራት ሃገራት የምልክት። ካልኦት ሽዱሽተ ሰራሕተኛታት ህጹጽ ረድኤት እታ ወሽመጥ እውን ኣብቲ ፍጻመ ከም ዝተቐተሉ ተፈሊጡ ኣሎ። ብኻሊእ ዜናና ድማ ቁጽሪ ግዳያት ምንቅጥቃጥ ምድሪ ማይናማርን ታይላንድን ይውስኽ ከም ዘሎ ተገሊጹ። ኣብታ ማእኸል ናይታ ባህርያዊ ሓደጋ ዝኾነት ማይናማር ጥራሕ ዛጊድ ኣስታት 2000 ሰባት ከም ዝሞቱ ተረጋጊጹ ኣሎ። ብኣማኢት ዝቑጸሩ ካልኦት ሃለዋቶም ከም ዘይተፈለጠን ናይ ምድሓን ጻዕርታት ይቕጽል ከም ዘሎ ጸብጻባት ይገልጹ። ኣብታ 18 ሬሳታት ዝተረኸበላ ርእሰ ከተማ ባንኮክ ሃለዋት 76 ሰባት ኣይተረጋገጸን ዘሎ። ብኻሊእ ዜናና ድማ ሩስያ ነቐፌታ ፕሬዚደንት ዶናልድ ትራምፕ ብዘየግድስ ምስ ኣሜሪካ ዘለዋ ዝምድና ንምምሕያሽ ትሰርሕ ከም ዘላ ገሊጻ። ፕሬዚደንት ሩስያ ቭላድሚር ፑቲን ኲናት ዩክሬን ደው ንምባል ብሕቡራት ሃገራት ዝምራሕ መንግስቲ ኣብ ኬቭ ምምስራት ዝብል ሓሳብ ምቕራቡ ንትራምፕ ኣቖጢዕዎ እዩ። ኣፈኛ ክሬምሊን ኣብ ዝሃቦ ቃል ድማ ዝምድናና ንምህናጽ ምስ ኣሜሪካ ወገን ንሰርሕ ኣለና ክብል ገሊጹ ኣሎ። ብኻሊእ ዜናና ድማ ፈረንሳዊት መራሒት ሕሉፍ ሚናዊ ሰልፊ ምርጫ ከይትወዳደር ብቤት ፍርዲ ተኣጊዳ። ማሪን ኣስታት 3 ሚልዮን ዩሮ ብምጥፋኣ ገበነኛ ኮይና ብምርካባ እያ ኣብ ምርጫ ከይትሳተፍ ን5 ዓመታት ተኣጊዳ ዘላ። ብኻሊእ ዜናና ድማ ፈረንሳ ንውድብ መሰጋገርቲ ስደተኛታት ንምንቅስቃስ ዝዓለመ ኣኼባ ኣንጊዳ። ቀዳማይ ሚኒስተር እታ ሃገር ኬር ስታመር እቲ ኣብ ለንደን ዝተኻየደ ወከልቲ ሓያል ሃገራት ዝተሳተፋሉ ኣኼባ ኣብ ዘስምዕዎ መደረ ንመርበብ ኣስገርቲ ንምስባር ዓለማዊ ምትሕብባር ከም ዘድሊ ተዛሪቡ። ክካየድ ዝጸንሐ ወታደራዊ ስርሒታት ፍረ ከም ዘየርኣየ እውን እቲ ቀዳማይ ሚኒስተር ጠቒሱ። ባይቶ ወከልቲ ህዝቢ ኢትዮጵያ ዕምሪ ኣብ ክልላት ዝጣየሽ ግዝያዊ ምምሕዳር ንኽልተ ግዜ ክሳብ 2 ዓመት ንኸናውሕ ዘኽእል ኣዋጅ ኣጽዲቑ። እቲ ባይቶ ሎሚ ኣብ ዘካየዶ መበል 22 ስሩዕ ጉባኤ ኣኼባ እዩ ነዚ ኣዋጅ ከጽድቕ ክኢሉ ዘሎ። እቲ ክሳብ ሕጂ ኣብ ስራሕ ዝነበረ ኣዋጅ ቁጽሪ 359/1995 በዚ ሓድሽ ኣዋጅ ተተካኢ ቁጽሪ 1373/2017 ኮይኑ ጸዲቑ ዘሎ። እቲ ዝተመሓየሸ ኣዋጅ እቲ ቅድሚ ሕጂ ስልጣን ቤት ምኽሪ ፌደራልን ዝነበረ ጻንሒት ክልላዊ ምምሕዳራት ናይ ምንዋሕ ሓላፍነት ኣፈ ጉባኤ ባይቶ ወከልቲ ህዝቢ እዩ። እቲ ሎሚ ናብ ባይቶ ዝቐረበ ኣዋጅ ናይ ስልጣን ግዜኡ ዘብቅዐ ግዝያዊ ምምሕዳር ትግራይ ንተወሳኺ 2 ዓመት ንኽናዋሕ ዝገብር እዩ። እቲ ግዝያዊ ምምሕዳር ብ2023 ብዘውፅኦ መጣየሺ ሕጊ ከም ተመስረተ ዝፍለጥ ኮይኑ፣ እዚ ነቲ ምምሕዳር ክቃወም ዝገብር መምርሒ ድማ ቅድሚ ኣስታት 22 ዓመት ዝጸደቐ መንግስቲ ፌደራል ኣብ ውሽጢ ክልላት ኢዱ ክእቱ ዝፈቅድ ኣዋጅ መሰረት ዝገበረ እዩ ነይሩ። እዚ ሓድሽ ኣዋጅ መንግስቲ ፌደራል ብሰለስተ ምኽንያት ጥራሕ ኣብ ውሽጢ ክልላት ኢዱ ክእቱ ከም ዝኽእል ይድንግግ። እቲ ቀዳምነት ዝጠቐሶ ምኽንያት ድማ ኣብቲ ክልል ዝፍጠር ጸገም ጸጥታ ኮይኑ መንግስቲ ፌደራል ኣብ ምምሕዳር እቲ ክልል ሕቶ ክቐርበሉ ይኽእል ይብል። ብተወሳኺ ኣብቲ ክልል ግህሰት ሰብኣዊ መሰላት እንተተፈጺሙ መንግስቲ እቲ ክልል ኣብ ቁጽጽር ከውዕሎ እንተዘይክኢሉን መንግስቲ ፌደራል ጣልቃ ክኣቱ ኣብቲ ኣዋጅ ዝተጠቐሰ ሳልሳይ ምኽንያት ከም ብዕጥቂ ዝተደገፈ ምንቅስቓስ ዓመጽ እንተሃልዩ እቲ ትግባረ ኣብ ዝፍጸመሉ እዋን ዝኽሰት ሕገ መንግስቲ ስርዓት ኣብ ሓደጋ ምስ ዝወድቕ ከም ዝኾነ ገሊጹ። በዞም ምኽንያታት ናብ ክልላት ዝኣቱ መንግስቲ ፌደራል ላዕለዋይ ፈጻሚ ሕጊ እቲ ክልል ብምእጋድ ንመንግስቲ ፌደራል ተጸዋዕነቱ ዝኸውን ግዝያዊ ምምሕዳር ከቕውም ከም ዝኽእል ይገልጽ። በዚ መልክዑ ዝቖመ ግዝያዊ ምምሕዳር ድማ ልዕሊ 2 ዓመት ከም ዘይጸንሕ እቲ ኣዋጅ ይድንግግ። ባይቶ ፌደሬሽን ዕምሪ እቲ ግዝያዊ ምምሕዳር ንምንዋሕ ኣድላዪ ኢሉ እንተኣሚኑ ድማ ንኣስታት 6 ኣዋርሕ ከም ዝናዋሕ ድማ ይገልጽ። እቲ ሎሚ ዝጸደቐ ኣዋጅ ድማ ጻውዒት እቲ ግዝያዊ ምምሕዳር ክልተ ግዜ ንኽናዋሕ ዘኽእሎ ኮይኑ ኣሎ። እቲ ኣዋጅ ስልጣን ባይቶ ፌደሬሽን ኣፈ ጉባኤ ዝሃቦ ኮይኑ፣ እዚ እቲ ባይቶ ስሩዕ ጉባኤ ኣብ ዘካየደሉ እዋን ቀሪቡ ከጽድቕ ይግባእ ክብል ገሊጹ። وجيش لحماية الأرض والعرض وضمان مستقبل حياة. نعيش فيها بعزة وكرامة. أصالة عن نفسي ونيابة عن مقاتلي أسود قوات تحرير شرق السودان، التحية خالصة للجارة الشقيقة إريتريا، العمق الاستراتيجي حكومة وشعبا لوقفتها مع الشعب السوداني، لوقفتها مع الشعب السوداني في محنته، وفتح معسكرات للتدريب والتأهيل للذود عن الأرض والعرض. كما نزجي التحية للسادة الضيوف الكرام. نحن في السودان. ዘሎ ክቡራት ተዓዘብቲ፣ እስኪ እንዳሰትና ሻሂ ሒዘ መፂአ ኣለኹ። እንታይ እዩ ክስማዕ ውዒሉ ዘሎ ሎሚ? ኣነ ገሪምኒ ደንፂኒ እዩ ዘሎ። መቸም ኣነ ክንደይ ዜና ኣሕሊፈ እንድየ፣ ኢሳያስ ኣብ መቐለ ኣትዩ፣ ኢሳያስ ኣብ ትግራይ ኣትዩ ትብል ዜና ግን ኣነ ገሪምኒ እዩ። ኣነ ከምዚ ዓይነት ዜና ክሕልፍ እየ ኢለ ሓሲበ ኣይፈልጥን። ሎሚ ምንጭታት ካብ መቐለ ከም ዝሓበርዎ ግን በቃ ኢሳያስ ኣብ መቐለ ኣትዩ ኣሎ። ብጣዕሚ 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 ዘገርም እዩ ክቡራት ተዓዘብቲ። ትማሊ እኳ ሓደ ሰብ ካብ ዓዲግራት ፅሒፍለይ፣ ነሽነሽ ሰሚዕኹም ዲኹም እዞም ናይ ሜድያ ኢሳያስ ዓዲግራት ኣሎ ኢሉኒ ትማሊ ምሸት ማለት እዩ። ኣነ ከዓ ኣብ መቐለ ከም ዝኣተወ ኣብ ፕላኔት ሆቴል ዝበሃል በቃ ኣብኡ ብላዕ ስተይ እዩ ዘሎ ኢሎምኹም። ሕጂ ምስ ደብረፅዮን ንምንታይ እዩ ሕጂ ኢሳያስ ሃንደበት ኣትዩ ኢሎምኹም። ጌታቸው ከምኡ ድማ በዓል ወዲ ወረደ ኣብ መቐለ ስለ ዘየለዉ እዩ ኢሳያስ ኣብ ፕላኔት ሆቴል መቐለ መፂኡ ዘሎ። ብጣዕሚ እዩ ተስፋ ንገብር ካብዚ ኩሉ ዝበሃል ዘሎ ክቡራት ተዓዘብቲ፣ ወይ ናይ ዓዲግራት ወይ ናይ መቐለ ስእሊ ክንረክብ። ክሳብ ሕጂ ግን ስእሊ ኣይረኸብናን። ከምዚ ጌርና ባዕልና ኣቀናቢርናዮ። እወ ዕለት 1 ወርሒ 4 ከዓ ብደረጃ ዓለም መዓልቲ ሓሶት እዩ። መዓልቲ ሓሶት እዩ ክቡራት ተዓዘብቲ፣ መዓልቲ ሓሶት እኳ እዩ። ወረ ኣነ ፍትሓዊ ኮይነ ምሽክን ኮይነ እዚኣ ዜና እዚኣ ገይረ ዓፊነኩም እምበር፣ መዓልቲ ሓሶት ክበሃል ከሎ ቀደም እኮ ኣደኻ ሜታ ኣቦኻ መይቱ ኢሎም ንክንደይ ሰብ እውይ ከም ዝብሉ እዮም ዝገብርዎ ነይሮም። ኣዝማድካ መይቱ እናበሉ ማለት እዩ። ነዞም ቻነለይ ዘይከታተልዋ ሰባት ከዓ ሎማዓንቲ ሕነ ፍደዩለይ፣ ሕነ ፍደዩለይ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።